على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ኩሉ ግዜ ኣብቲ ትኽእሎ፣ ኣብቲ ማለት ክትቆጻጸሮ ትኽእል ነገራት ኣብኡ እያ ትተኩር። ኦኬ፣ ወላ እኳ ሽሕ ከባቢኣ ማለት ሓያል ይኹን እምበር፣ እሳ ኣብቲ እሳ ትኽእሎ ወይ ከዓ እሳ ክትቆጻጸሮ ትኽእል ነገራት ኣብኡ ብምትኳራ ምስ ግዜ ጽልዋ እንዳበርትዐ እንዳበርከተ፣ ነቲ ናይ ከባቢ ዘሎ ጽልዋታት እንዳ ኣሕመቐቶ ወይ ከዓ እንዳ ኣሰነፈቶ ትኸይድ ማለት እያ። ኣድማዒት ስድራ ቤት ቀዳመይቲ ከባቢ ናይ ውላዳ ምዃና ትፈልጥ እያ። በዚ ምኽንያት እዚ ኸዓ ማለት እቲ ዘድሊ ከባቢ፣ እቲ ንውላዳ ክምልምልን ከማዕብልን ዝኽእል ከባቢ ኣብ ምፍጣር ኣብኡ እዩ መብዛሕትኡ ኣተኩሮኣ ማለት እዩ። ጠብዓን ዝኾነት ኣድማዒት ስድራ ቤት ቀንዲ ንደቃ ካብቲ ማለት መሰረታዊ ክትህቦም ዘለዋ ናይ ኣኽብሮት ከባቢ እዩ። ናይ ኣኽብሮት ሃዋሁ፣ ውላድ ክቡር ምዃኑ ዘርኢ ወይ ከዓ ዘንጸባርቕ ነገራት ብምግባራ እያ። ብኣንጻሩ ግን ኣብ ብዙሕ ኩነታት ንሕና ማለት ከም ወለዲ ብዙሕ ናይ ምንቃፍ ዝንባሌታት ኣለና። ወይ ከዓ ምንቃፍ ከም መሳርሒ ንጥቀመሉ ኢና። ኦኬ፣ ጠብዓን ነቐፌታ ብሕልፊ እንድሕር በዚሑ ጎዳኢ ነገር እዩ። ማለት ኣብ ምዕባለ ናይ ደቅና ሓደ ማለት ከም ጎዳኢ ዝኾነ ረቋሒ እዩ ማለት እዩ። ወላ እኳ ማለት ጠብዓን ንሕና ከም ወለዲ ብብዝሒ ነቐፌታት ክንጥቀም ከለና ማለት እንታይ ምስ ንደሊ ኢና ከምኡ ንገብር? ብብዝሒ ኣብ ውላድና ማለት ለውጢ ክንርኢ ክንደሊ ከለና፣ ኦኬ፣ ብሕልፊ ማለት ቅልጡፍ ህጹጽ ለውጢ ክንፈጥር ክንደሊ ከለና ንጥቀመሉ ኣገባብ እዩ። እዚ ኣገባብ እዚ ብሓፈሽኡ ማለት ውሕድ ተይሉ ምናልባት ማለት ጽቡቕ ኣድማዕነት ክህልዎ ክእል እዩ። ማለት ተጠንቂቕካ ብስነ ስርዓት ማለት በቲ ግቡእ ስርዓቱ ክትገብሮ ከለኻ ማለት ክጠቅም ይኽእል እዩ። ኣብ ለውጢ እውን ክትርእየሉ ትኽእል ኢኻ። ኣድማዕነት ክፈጥር ይኽእል እዩ። ንሕና ንዛረበሉ ዘለና ነገር ግን ብጌጋ ኣገባብን ብብዝሒ ክትጥቀመሉ ከለና፣ እዚ እዩ እቲ ንሕና ክንጥንቀቐሉ ዘለና። እቲ ከባቢ ናይ ውላድና ማለት ንሕና ኣኽብሮት፣ ያኒ ውላድና ዓቢ ምዃኑ፣ ክቡር ምዃኑ፣ ማለት ዘሐስር ዘይኮነስ ዘኽብር ነገራት ከነርእዮን ከነንጸባርቐሉን ኢና ንደሊ። ኦኬ፣ እዚ እቲ መሰረታዊ፣ እዚ እቲ ዝዓበየ ክኸውን ዘለዎ። ኦኬ፣ ሶ ቁሩብ ነቐፌታታት ከድሊ እዩ። ጠብዓን ከም ወላዲ መጠን ውላድካ ጌጋ ተገይሩ ክትነቕፎ ክትደሊ ኢኻ። ኦኬ፣ ሶ ብሙተዋድዕ ዝኾነ ኣገባብ ማለት ብትሕትና ዝመልኦ ዓይነት ኣገባብ ናይ ምንቓፍ፣ ምንቃፍ ደቅኻ ኦኬ ማለት ደሓን እዩ። ንሕና ሕጂ ብዚ ማለት ከም ጉድለት ወይ ከዓ ከም ሕማቕ እንሪኦ ነገር ተልዩ፣ እቲ ኣገባብ ክሓምቕ ከሎ ኣብ ርእሲኡ ከዓ ብዝሒ ናቱ፣ ክንዲ ምንታይ ምብዛሑ ወሳኒ እዩ። ብሕልፊ ኸኣ ልልኣሰፍ ማለት ካብቲ ዘሐዝን ነገራት ንሕና ማለት እቲ ምንቃፍ ማለት መብዛሕትኡ ግዜ ከም መሳርሒ ዘይኮነ እንታይ ደኣ ከም ናይ ሕርቃን ኩነታት ክንህሉ ከለና ኣብኡ እዩ ዝወፅእ መብዛሕትኡ። ኦኬ፣ እቲ ከክፉኡ ቃላት ማለት መብዛሕትኡ ፀርፍታት እንድዩ፣ ማለት ከክፉኡ ዓይነት ኣዘራርባ ብዝሒ። ጠብዓን ኣብቲ ናትና ከባቢ ወይ ከዓ ኣብቲ ሕብረተሰብ ናትና ብብዝሒ ዝርከብ ማለት እዩ። ንቆልዓ ማለት ፀርፍታት ትፀርፎ፣ ያኒ ሕማቕ ፀርፍታት ከዓ ዘሕስሮ ነገራት፣ ያኒ ፀርፍታት፣ ከም ማለት ጠብዓን ክደግሞ ኣነ ከማን ብብዝሒ ስለ ዘይደሊ እየ፣ ማለት ካብኡታት ኣብነታት ብብዝሒ ከምፅእ ዘይደሊ። ኦኬ፣ ከም ጀልፋፍ ትሪኦ፣ ከም ማለት ኣሎ ብዝሒ ዝበሃል፣ ከም ማለት ከም ሰነፍ ክትሪኦ ትደሊ። ሶ እዚታት ኩሉ ማለት መብዛሕትኡ ፀርፊ እዩ። ከም ኣነ ነቐፌታ ዝብል ዘለኹ ከመሓይሾ ማለት ምስቲ ናይ ምንባይ ኣገባብ ክሰርዖ ስለ ዝደለኹ እዩ። እምበር ብብዝሒ ፀርፍታት ኣሎ ኣብ ማለት ወለዲ ንውላዶም ዝደጋግሞ ብዝሒ። ኦኬ፣ ሶ እዚ መብዛሕትኡ ከምዚ ሪኣክሽን ማለት ከማን ሓሲብካ ሰሪዕካ ገለ ዝበሃል ዘይኮነ እንታይ ደኣ ኣብ ግዜ ሕርቃን፣ ኣብ ግዜ እቲኦም ወለዲ ማለት መረ ተሓሪቖም ገለ ከመዮም ከምኡ ዓይነት ቃላት ዝጥቀሙ ማለት እዩ። ኦኬ፣ ሶ እዚ ብመሰረቱ ጌጋ እዩ ዘሎ። ለኣኑ ምንባይ ተጠንቂቕካ፣ ሓሲብካ፣ ኣጽኒዕካ ዝግበር ነገራት ወይ ከዓ መሳርሒ እንድሕር ኮይኑ፣ ኣቐዲምካ ማለት እቲ መሳርሒ እቲ ኣገባቡን እቲ ዓቐናቱን ፈሊጥካ ኢኻ ክትጥቀመሉ ዘለካ። ኦኬ፣ ኣድማዒ ስድራ ቤት ማለት ምንቓፍ ክትጥቀም ትነቅፍ ትኽእል እያ ንደቃ፣ ግን ብጽቡቕ ኣገባብ እያ ትሰርዖ ማለት እዩ። ዳሕራይ ጠብዓን ኣብ ምንባይ ንሕና ከም ወለዲ ኣብነት ኢና ናይ ደቅና። ኦኬ፣ ሶ እቲ ንገብሮ ነገራት፣ እቲ ንብሎ ነገራት እውን ከምኡ ክገብሩ እዮም ማለት እዩ። ድሕሪ ኣነ ማለት ንደቀይ ያኒ ድሕሪ ደኣ ማለት ሕማቕ ዘረባት፣ ሕማቕ ቃላት ዝጥቀም ኮይኑ ክነቕፎም ከለኹ ከም ፀርፊ ዓይነት፣ እዚ እሶም እውን ከምኡ ክገብሩ ምዃኑ ክንፈልጥ ኣለና። ያኒ ጠብዓን ናይ ግድን ኣይኮነን ኣብቲ ቁልዕነቶም ከምኡ ክገብሩ ኣብቲ እዋን፣ ኣብቲ ስኻ ደለኻዮ እዋናት። ኦኬ፣ ምናልባት ንዓኻ ስለ ዝፈርሑኻ ኣብ ቅድሜኻ ከምኡ መምክን ኣይገብሩን። ኦኬ፣ ግን ካባኻ ዝኽወሉሉ እዋናት ግን ከምኡ እዮም ክጥቀሙ እሶም እውን ንኻልእ ከካፍኡ እዮም ማለት እዩ። ጠብዓን ዳሕራይ ሕጂ እንድሕር ስኻ ማለት ትነቅፍ ኣለኻ ኮንካ ወይ ከዓ ትፃረፍ ኣለኻ ኮንካ ንውላድካ፣ እቲ ውላድካ ፀርፊ ኣይኮነን ክደግመካ ማለት ኣብ ምፅራፍ ኣይኮነን ዝደግም። ምምክን ብኻልእ ዓይነት፣ ብኻልእ ኣገባብ ገይሩ ክጥቀመሉ ክኸውን ይኸውን እዩ። መሰለን ምቅላል ንኻልኦት፣ ምንዓቕ ንኻልኦት። ኦኬ፣ እቲ ዝወስዶ ዘሎ ካባኻ ናይ ግድን ኣይኮነን እቲ ፀርፍታት ክኸውን። ኦኬ፣ እቲ ዓቢ ነገራት ትገብሮ ዘለኻ ማለት ጠብዓን ንውላድካ ሕጂ ብዚ እዋን እዚ ብሕርቃን ይኹን ብዝኾነ ይኹን ትብሎ ሕማቕ ቃላት ንዑ ዘሕስር እዩ እዚ። ኦኬ፣ ተሕስሮ ኢኻ ዘለኻ። ሶ ሕጂ እዚ ናይ ሕስረት ነገራት መምክን ይቕልደካ ኸውን፣ ክሕስር እዩ እሱ ከማን ንኻልኦት። ኦኬ፣ ሶ ሕጂ ማለት ንሕና ከም ኣብነት መጠን ንደቅና ሕማቕ ነገር ንምህር ኣለና ማለት እዩ። ሕጂ ብኸምኡ እዚ ናይ ምንቃፍ መሳርሒ ሓደገኛ ዝኾነ ኣገባብ ወይ ከዓ ሓደገኛ ዝኾነ መሳርሒ ስለ ዝኾነ ኣብዚ ኣጠቓቕማ ክንፈልጥ ኣለና ማለት እዩ። ብመሰረቱ ንሕና ንደቅና ጽቡቕ ሽም ማለት ኣብ ምስኦም ዝተርፍ ኣሽማት ኢና ክንህቦም ዘለና። ማለት ምስ ተወለዱ እቲ ንመርፀሎም ሽም ተጠንቂቕና ኢና ንመርፆ። ማለት ንሕና ከም ወለዲ መጠን ምስ ተወለደ ውላድ ኣመራርፃ ኣሽማት ጠብዓን ኩላትና ንፈልጦ ኢና። እዚ ብብዙሕ ጥንቃቐ ኢና ንገብሮ። ንምንታይ ኢና ከምኡ ንገብር ዘለና? ምኽንያቱ ሺም ጽልዋ ኣለዎ ወዲ ሰብ። ኣብቲ ናቱ ህይወቱ ሲ ክጸልዎ እዩ። ኦኬ፣ ብኸምኡ ኢና ኸዓ ጽቡቕ ኣሽማት ንመርጽ ዘለና። ዳሕራይ ኣብ ሲራ እንድሕር ተመሊስና እውን ኣብ ሲራ ከምኡ እዩ። ማለት ረሱል ሰለላሁ ዐለይሂ ወሰለም ነቲኦም ዝመስለሙ ኣሽማቶም ይቕይሮ እዩ ነይሩ። እቲ ሽማት ካብ ናይ ጃሂልያ ዝመጸ ሽማት ስለ ዝኾነ ንዕኡ ጽቡቕ ክኾነሎም ማለት ስለ ጽልዋ ዘለዎም ኣብ ህይወቶም ምስኦም ዝኸይድ፣ ሕጂ ካልኦት ህዝቢ እዮም ኮይኖም ዘለዉ። ኦኬ፣ ንዕኦም ዝኸውን ሽም ከኣ ይመርጸሎም ነይሩ ማለት እዩ። ሶ ሕጂ ካብዚ ብዙሕ ኢና ንመሃር። ዝኾነ ኮይኑ ነቐፌታ ብመሰረቱ ሕማቕ ዘይኮነ፣ እንታይ ደኣ ኣገባብ ኣለዎ ናቱ። እቲ ዝበለጸ ብፖዘቲቭ፣ ማለት እቲ ጽቡቕ ዝገብርዎ ነገራት ዘኪርካ፣ ብድሕሪኡ እቲ ሕማቕ ዝገብርዎ ነገራት ክትዝክር ከለኻ፣ ማለት ብብዝሒ ከተድምዕ ትኽእል ካብ ጸርፍን ምንቃፍን ንበይነን ያዕኒ። ኦኬ፣ ሶ ኩሉ ግዜ እቲ ጽቡቕ ዝገብርዎ እንዳ ዘከርና ኢና ክንነቅፍ ዘለና። ኣብ ርእሲኡ ኸኣ እቲ ነቕፎ ነገራት ናቱ መተካእታ ግብሪ፣ ናቱ መተካእታ ማለት ለውጢ ንኽፈጥሩ ምእንታን ከኣ ክንነግሮም ኣለና። ኦኬ፣ እዚኣ ሕማቕ ነይራ፣ ከምዚኣ ጽቡቕቲ። ኣብ ኩሉ ነገር እዩ እዚ። ወላ ኣብ ናይ ቋንቋ ክንምህሮም እንተኾይንና እውን ብኸምዚ ኣገባብ። ኦኬ፣ እዛ ዝበልካያ ቃል፣ ኦኬ፣ ጠብዓን ምዝካራ ከማን ምናልባት ኣድላይ ኣይኮነን። ኦኬ፣ ግን እታ ከመይ ከም ትበሃል ኣብኣ ከነተኩር እሳ ዓቢ ተገዳስነት ክንህባ ኣለና። ሶ ንሕና ብኸምዚ ኣገባብ ኣብ ህይወት ደቅና ናይ ክብሪ፣ ማለት እቲ ጽቡቕ እንዳ ኣስማዕና፣ ኣብ ነብሶም ዘለዎ ረኣእያ እንዳበርከትና እንዳጸበቕና ክንከይድ ኢና ማለት እዩ። ምኽንያቱ ዝኾነት ሕማቕ ቃል ወይ ከዓ ጸርፊ ወይ ከዓ ምክፋእ ንገብራ ኣብ ደቅና ኣብቲ ሓንጎሎም ትስረጽ እያ ዘላ። ምስ ግዜ እንዳዓበየት እንዳዓበየት ከም ሓወልቲ እያ ክትከውን። ኦኬ፣ ጽባሕ ንግሆ እዚ ሓወልቲ እዚኣ ንዓ እሳ እያ ኣነ ክብል እየ ማለት እዩ። እቲ ውላድካ እዚ ኣነ እየ፣ እቲ ከክፉኡ ወለደይ ዝብሉኒ ነበሩ፣ እዚ እየ ኣነ ኢሉ ክኣምን እዩ ማለት እዩ። ሶ ኣብ ህይወቱ ብዙሕ ዓንቃፊ ዝኾነ ጽልዋ እዩ ዘለዎ ማለት እዩ። ቀሊልስ ኣይኮነን። ኦኬ፣ ጽባሕ ንግሆ ጠብዓን ከምቲ መብዛሕትኦም ወለዲ ዝሓትዎ ሕቶታት ማለት እዩ። ንምንታይ እዩ ውላድና ዘይደፍር? ንምንታይ እዩ ውላድና ዝሓፍር? ንምንታይ እዩ ውላድና ኣብ ቤት ትምህርቲ መልሲ እንዳፈለጠ ከሎ ኢዱ ዊጥ ዘየብል? ንዝብል ሕቶታት መልሲ እንታይ እዩ? እቲ ንሕና ዝሃነጽናዮ ከክፉኡ ቃላት እንዳሃብና ንነቕፎ ዝነበርና፣ እዚ ይህነጽ ነይሩ። ሕጂ እዚ ኸኣ ንውላድና ክመርሖ ማለት እዩ። ሶ ብኸምዚ ምኽንያት ንሕና ኩሉ ግዜ እንታይ ኢና ንብል? ኣድማዕቲ ክንከውን ምእንታን ናይ ክብሪ ከባቢ ማለት ደቅና ክቡራት ምዃኖም፣ ላዕለዎት ምዃኖም፣ ዓበይቲ ምዃኖም ዘፍልጥን ዘንጸባርቕ ቃላት ንህቦም። ወላ ኸማን ክንነቅፍ እንድሕር ኣገዳሲ ኮይኑ፣ ብጽቡቕ ኣገባብን ማለት ብዋሕዲ እንዳገበርና እንዳዓቀና ንኸይድ ማለት እዩ። ኦኬ፣ ሶ ክሳብ ዝመጽእ ዘሎ እዋን ንራኸብ፣ ሰላም ይራኸበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.